ኤርትራውያን ኣብ ኣዲስ ብኸመይ ይግለጹ? ኤርትራውያኖች ብዙ ሰው አይታችኋል። በእርግጠኝነት ከለውጡ በኋላ ብዙ መጥተዋል። ናይ ትግራይ መራሒ ንክትከውን ዕድል ከም ተዋህበካ እንታይ ምገበርካ? ወማ ሽዑ እንዳሳዕሳዕናሲ ያበርሀ 100 ቅርሺ ሸሊምኒ ነይሩ እሞ ወዲቓትኒ። ካብኡ ዝተሓማት ከኣ ኣልዒላታ ኢሎምኒ። ዎው፣ ዎው። أنا أبو هذا كيف؟ 16 ዓመት ብዘይ ዝኾነ ይኹን መግቢ ወይ እውን ድስተ ማለት እዩ፣ ብዘይ ዝኾነ ይኹን ዝብላዕ ድስተ ን16 ዓመት ዝጸንሐት እንኮ ሰብ እያ። ብዓለም ደረጃ ወርልድ ጂኒየስ ሪካርድ ዝሰበረት እንኮ ሰብ እያ ማለት እዩ። ሰላም፣ ከመይ ትኾኑ ጋይስ? ካብ ፊሊ ሎማዓንቲ ካብ ዝተፈለየን ኣገዳስን ትሕዝቶ ተመሊስና ኣለና። ስለዚ ሳብ መወዳእታ ምሳይ ጽንሑ። ሓደሽ ሕር ኬንኩም ሳብስክራይብ ኣይትረስዑ፣ ላይክ ምግባር እዛ ቪድዮ ጀምረዋ። Let's go። ቺፕ ቺፖ ካፊሪ። ኤርትራውያን ኣብ ኣዲስ ብኸመይ ይግለጹ? ኤርትራውያኖች ብዙ ሰው አይታችኋል። በእርግጠኝነት ከለውጡ በኋላ ብዙ መጥተዋል። እኛኑ ነው የሚመስሉት። ፖለቲካውን ለያየን። እኛ እቺ ሰባት ጊዜ ገጫ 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 የሚደራረጉትን ሰላምታ ቢያቆሙ። ሰባት ጊዜ ሰላምታ ማለት፣ ሰላምታ እዚኣ ናትና ትፈልጥዋ ኢኹም፣ እ? ከመይ ኣለኻ? ደሓን ዲኻ? ከመይ ኣለኻ? ኢትዮጵያውያን ኣብኣ ኩሉ እዮም ዝሓልፍዋ። ተባሂሎም፣ ተኢሎምኻ ሓንቲ ግዜ ወዲእካ። ብዙሕቲ ሕጂ ንዓ ኣቋርጽዋ እዩ ዘሎ። ብራዘረይ፣ ከመይ ኢኻ? ብራዘረይ። ይሄ ሱሞ ትግል ላይ ያሉ ነው የሚመስሉት። በጣም ነው የሚመችኝ። እዚህ የመጡት ሁሉም ሳዋ ገብተው ነው፣ ኮስታራ ናቸው። ሲራመዱ ምናምን ታክሲ ላይ ገፍተው ምናምን እነሱ ናቸው የሚገቡት። እና ያየኋቸው እነዚህ ሰዎች ትንሽ ጺም ቢኖራቸው ኢሳያስ አፈወርቂ ነው የሚመስሉት እላለሁ። ኣለካ፣ ዶብ ሰጊርካ ሕጂ። አራብሳ ዶብ ሰጊርካ። የሚወድ ሰፈር ነው። ሶ ቢሮ እዚህ ቦሌ። ዎው፣ ዎው። What? ዋታ እንታይ ትገብር ኣላ? እዚኣ ከይረኣየታ እያ ተዘርጊሓ ማለት እዩ። ባዕላ ዝዘርግሐቶ ክኾን ኣይክእልን እዩ። በስመ ኣብ። ክትበልዖ ከይከውን እዚ፣ በስመ ኣብ። ርኢናዮ። ልምዲ ኣለዋ፣ መጀመርያ ኣይኮነን። ትሪእዎ ኣለኹም፣ ኖርማል ብልዐቶ። ኣብ ሕብረተሰብና ከምዚ ኣሰካፊ እዩ። ብፍላይ ጓል ከምዚ ጌራ ክትበልዕ እሞ ቅድሚ ሰብ፣ ቅድሚ ሰብ፣ እዛ ቅድሚ ዓለም እንዲ ዝበሃል፣ ኣብ ቅድሚ ዓለም ከምዚ ጌራ ክትበልዕ ኣይትኽእልን እያ። ኣሰካፊ እዩ። በይነን እኳ ክኸውን ይኽእል እንዲ፣ ናይ በይነን ግደፎ። ግን እዚ ኣሰካፊ እዩ። ምኽንያቱ ኣነ ጓል ቢን ዓምር እየ። ኣነ ጓል ዓሰጎት እየ ኣነ። ኣነ ትግርኛ እየ ባዕለይ። ኣነ ጓል ኣባት ትግርኛ እየ። ኣነ ጓል ቀቢላ እየ። ጓል ቀቢላታት፣ ጓል ኣገው እየ ኣነ። ኣነ ዳ ትግራወይቲ እየ ኢለኩም እኮ። ኣነ ባዕለይሲ፣ ኣነ እኮ ጓል ምስማር ምድሪ እየ። ጓል ቀቢላታት እየ። ጓል ቀቢላ ኣገው እየ፣ ብሌን ኣገው። እንታይ እዮም እዚኦም? ብሄራት ድዮም ዋላ እንታይ ትነግረን ዘላ? ኦኬ፣ ኣነ ኣገው እየ። I'm so proud to be ኣገው። ኣገው፣ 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 ኣገው ከኣ ኣለውና። ካልኦት እኮ ትግርኛ ጥራሕ እዮም ዝዛረቡ። ሓንቲ እያ ቋንቋኦም። ሕጂ ኸኣ ሳሆ ኮይና ኣላ፣ I think። ትግርኛ ብትግርኛ ሓንቲ እያ፣ እሳ ከማን ኣነ ኣይትርድኣንን እያ፣ ኣይሰምዓን እየ፣ ሶሪ። ንዓይ ትግርኛ ኣይሰምዕን እየ። ኣይትርድኣንን እያ፣ ኣይሰምዓን እየ፣ ከምቲ ናትና ኣይኮነን። ኣነ ኣድሒን እየ፣ ሓፍትኹም ኣድሒን። ተደሊኹም ከኣ ሓናን በሉኒ፣ ከም ካልኣይ ሽም። ባረከላሁ ፊኩም። ከምቲ ኩልኹም ትፈልጥዎ፣ ኣብ እምነት እስልምና ካብ ዝኣቱ ሎም መዓልቲ መበል 18 መዓልቲ እዩ። መበል 18 መዓልቲ። ኣብዚ እምነት ማለት እዩ፣ ካብ ዝኣቱን፣ ምኽታል ካብ ዝጅምርን ማለት እዩ። ናይ እግዚኣብሔር ምሕረት፣ ናይ የሱስ ክርስቶስ ጴንጤጣ። ጸጋ፣ ሓለዋን፣ ተጣባቕነትን ኣይፈለኹም ቅዱሳን ኣሕዋተይ፣ ናይ እግዚኣብሔር ቤተሰብ። ከመይ ቀኒኹም? ከመይ ውዒልኩም? ሰይቲ ሽወደን ኢኻ። እ? ሽወደን እዩ ሰብኣየ፣ ነጊረኩም እየ ብቐጥታ። ብትምክሕቲ፣ ብትምክሕቲ እዚኣ ታሪኽ እያ። ኣነ ሓደ ትግራዋይ ክምርዖ እየ ሕጂ። መቐለ ከይደ ትግራዋይ ክምርዖ እየ። I promise you። ያ፣ እዚኣ ከም ትኸውን ፍለጡ። ብጣዕሚ፣ ብጣዕሚ፣ ብጣዕሚ ብሃገር ደረጃ ዝሓስብ ሰብ እየ። ብጣዕሚ ስማርት ዝኾነ ርእሲ እዩ ዘለና ኣነ። ስማርት። ፕሮፌሰር እኮ እየ ኣነ። ፕሮፌሰር። ብጣዕሚ ስማርት ርእሰይ። ብጣዕሚ። ያ። ሰይቲ ሽወደን እየ ከዓ። ሽወደን እዩ ሰብኣየ። ነጊረኩም እየ ብቕዳም። ሰብኣየ ኣብዚ ከምፅኦ እየ። ደቂ ሽወደን ዜግነት ሒዛ ኣላ ማለት ሕጂ ከዓ። ሸሃዳ ባዕለይ ሸሃዳ ከቐብሎ እየ። ከመስልሞ እየ። ቀረባ ግዜ ሰብኣየ ከመስልም እዩ። ሰብኣየ ኣብ ላይፍ ሒዘ ምፅኤ ንመጀመርያ ግዜ ሙፋጅኣ ሰብኣየ እስልምና ኣብዚ ኣብ ላይፍ ከቐብሎ እየ ሕጂ። ይሰብኮ ኣለኹ ቀሪቡ ኣሎ። ኣብ ውሽጢ ክንደይ ዓመት እዩ ዝኽሎ? ዲነይ ተቐቢለ፣ ኻላስ ኣነ ብእውነት ኣነ እስልምናይ ክቕበል እየ ከማን ሕጂ እሱ ሕሸኒ። ንሓደ ኣስላም ኣይደገፍኩ ወይ ድማ ኣነ ስኢነ ኣይበልኩን። ኣነ ካብ ምስልምና እየ መፅየ። ናብ ምስልምና ካብ ዝምለስ ግን ኣነ ሎማዓንቲ ክመውት ሕሸኒ። በስመ ኣብ ወመንፈስ ቅዱስ። ክርስትያን እየ ኣነ። ኣነ ክርስትያን እየ። ኣብ ምስልምና ተመሊሳ ቁርኣን ቀሪኣ ንትብሉ ክርስትያን፣ I am Christian born again። ኣነ ጓል ምስልምና እየ። ደቂ ሓማሴን ድማ ምስ ሰንሒት ኮይንኩም ሓይልኹም ፓወር ክትገብሩ፣ ማሕበር ክትገብሩ፣ ሕብረት ክትገብሩ ድማ ኣነ ፃውዒት የቕርብ። ኣነ ወዲ ኮሎግዛይ ክገዝኣኒ እየ ዝደሊ። ወሓጥዎ በል። ኣነ ወዲ ሰንሒት ክመርሐኒ እየ ዝደሊ። ዝፈልጠኒ፣ ጠባየይ ዝፈልጠኒ፣ እንታይነተይ ዝፈልጠኒ፣ መንነተይ ዝፈልጠኒ፣ ክብርታተይ ዝፈልጥ፣ ባህለይ ዝፈልጥ፣ ጠባየይ ልምደይ ዝፈልጥ ወዲ ሰንሒት ክገዝኣኒ እየ ዝደሊ ኣነ። ታሪኻዊት እያ እዚኣ። ንሕና ከማን ንኽንቆጽሮስ ክንደይ ወሲድልና፣ ንኽንሪኦ ክንደይ ወሲድልና። ንሳ ከዓኒ በብክንደይ 18 መዓልቲ ድያ ገይራ? በብ18 መዓልቲ ክንደይ ወሲድላ ንኹሉ። ታሪኻዊት እያ። ናይ ጀርመን ዘይትገድፍዎም። ዘላለም። ጀርመን እንታይ ገይሮምኹም እዮም ግን? እዛ ዝበለጸት ዓዲ? በሰርግ ቀን ወይን ካልከፈትኩ ብሎ እየፈተፈተ። ኣይከፈታን ዘሎ እኮ። ኧረ ተቀበሉት፣ ኧረ ተቀበሉት ይሄን ሰውዬ እንዳያፈነዳው። ኧረ ተቀበሉት፣ ተቀበሉት እና ክፈቱት። ኣይከፈታን ዘሎ። ኧረ ተቀበሉት። ሙሽኪል ከቢር ያለ ዛሬ ሰውዬ አለ። እጁን ኣይከፍታን ዘሎ። አይከፈትም እንዴ ነገር? አይከፈትም እንዴ ነገር? ጨፈጨፈው። አይዋ። ዘይነግሮ ሰው ዘሎ። ያለ ፈተፈተው። አረ ተቀበሉት። አረ ይሄ ሰውዬ ካፈነዳ እኔ የለሁበት፣ የምር የለሁበት። እንዳያፈነዳ፣ እንዳያፈነዳ። አረ ተው ተቀበሉት። ይሄ ሰውዬ በሀሳብ ሌላ ነገር እየመታ ነው እንዴ? ከፈተው። የስ፣ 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 የስ። አረ ቤቱን በጠበጠው። ተቀበሉት። ባይተው እዚ እኮ ኣይመክሕን እዩ። ቅድሚ ሕጂ ከፊትካዮ ዘይትፈልጥ ነገር እንድሕር ኮይኑሲ፣ ማዕረ ክንድኡ ከም ፍልጠት ዝውሰድ ኣይኮነን። ምሾ ዘመክሕ ኣይኮነን፣ ከም ፍልጠት ኣይኮነን። እዚ ምስ ናይ ጀርመን ዶ ገለ መለ እንታይ ገይሮም ናይ ጀርመን? የተከራየውን አዳራሽ እኮ በጠበጠው። ሙሽኪለ ከቢር የና። ብህይወት ካብ ዘየለዉ ተፈለጥቲ ሰባት ንሓደ ሰዓት ንኽትረክብ ዕድል ከም ተዋህበካ። ብህይወት ዘየለዉ ሰባት ንኽትረክብ ዕድል ተተዋሂብካ። ንመን ምደለኻ? ንየማነ ባርያ። ብኸመይ? ዝኾነ ደርፊ ኣላ ናቱ ትምችወኒ፣ ብጣዕሚ ትምችወኒ ማለት እዩ። እንታይ ትብል? ተፋላሊና ዲና ገለ ትብል ደርፊ። እስኪ ብድምፅኻ እስኪ ሞክራ። ተፋላሊና ዲና ፍቕረየ ጋዶ ኮይኑ። የማነ ባርያ ግን ኣይኮነን። ንፋቐር ደይ ነበርና ንዋላ ብእዋኑ ገለ ትብል ብዙሕ። የማነ ማርያ ተረኺብካ ሽዑ እዛ ደርፊ ናተይ ኣይኮነን ትኢልካ። ሓንቲ እያ ምርጫኻ ነይራ ትበሃል ሽዑ። ብላኒ። ብኸመይ መሪጽካያ ንዓኣ? ምስ ዝኾነት ኣፍቃሪተይ ወይ ከዓ ዘፍቅራ ጓል ነይራ፣ ባይዘወይ፣ ምስ ተፈላለና ገለ ንሳ ምስማዕ ጀሚራ ማለት እዩ። እሺ፣ ክንደይ ጌርካ ካብ ትፈላለ? ይገብር እዩ፣ ሓደ ወርሒ ገለ ገለ ከምኡ። ወርሒ። ቃሉ። ወዲ ሓወይ፣ ወዲ ሓወይ፣ ኣይ፣ ሓወይ፣ ሰብለና። ዳሕና፣ ዳሕና። ኣይ፣ ኣበይ ዕረ ወስዶ ኢሉ? ሃመይ? እዚኣ እንደ ልመዳ። እዚኣ፣ እሺ፣ እሺ። ኣታ ወዲ ሓወይ፣ ሃዩ፣ ደረትካ ነፊሕካ፣ ከምዚ ላልካ ምኻድ ድዩ? ሓዳር ደግበር በይዛኻ፣ ሓዳር ግበር። ዋይ። ወይ ሓዳር። ሓዳር ግበር፣ ጽቡቕ እዩ። ዋይ፣ ዋይ። ና መስተ ምሕዳር ይኾነ፣ ሓዳር ግበር። ዋይ፣ ዋይ። ሓወይ፣ ሓወይ። ወዲ ሓወይ፣ ወዲ ሓወይ፣ ወዲ ሓወይ። ሓዳር ጌርካ ዲኻ ሱቕ ትብል ስቕ ኢልካ? ቆልዓ እባ ውለድ። ቆልዓ ውለድ። ሓዳር ምስ ገበረ እዩ ዝኻ ቆልዓ ውለድ። ቀሲልና፣ ቀሲልና ነርኩ። ዋይ፣ ቀሲልና። ዳሕና ውለድ፣ ቆልዓ ውለድ። ጸጋ እኮ እዩ ቆልዓ፣ ኣታ። ጸጋ። ዋ፣ ወዲ ሓወይ፣ ቆልዓ ውለድ። ሓራሽ ሓወይ። እወ፣ ና። ኣይ፣ ሓወይ፣ ሰጉዶም። ሓወይ፣ ሓወይ፣ ሓወይ። ዋ፣ ኣታ ወዲ ሓወይ፣ እንታይ እዩ? ሓደ ቆልዓ ወሊድካ ዶ ሱቕ ይበሃል እዩ? ዋይ፣ ዋይ። ድገም። ድገመሉ። ምስ ግዜ ርኢና ቀሲልና ክንወሳስኽ ኢና። ዳሕና። መጫወቲ ደኣ ኮነ ክኾነሉ እቲ ቆልዓስ። ካልኣይ ክኾኖ። መጫወቲ ክኾኖ እዩ። ድገመሉ። ኣያ፣ ድገመሉ። እወ። ወረካሎ። ዋ። ወዲ ሓወይ። ኣታ። ሓወይ። እንታይ ደኣ በይንኻ ትናገር ኣለኻ? ሃለፍለፍ ቆልዑ በዚሖም። ኣለኻ፣ እንታይ እታ? ጸገም ኮይኑ ምስቲ እዋን ቆልዑ ጸጋጊምና። ኣውዚሕኻዮም እያ። ኣውዚሕኻዮም እኮ እዩ። ኣውዚሕኻዮም ወዲ ሓወይ። ውለድ ውለድ ኢለን ከምዛ ዘይመኸሩኻ ኣብዚሕካዮም ይብሉኻ ሽዑ። እዚ ባህልና ንቡር እዩ ዘሎ እዩ እዚ። ዘይወለድካ ድራር ንዓይነየይ ተወቂጡ ምስልኺ ኣብዚ ልበየይ ኣነ ሕሸኪ ናተይ ሕሸኪ ኣነ ሕሸኪ ኮኾብ መን ከማኺ ኣብዛ ዓለመይ ናተይ። ሄሎ፣ ሄሎ፣ ሓማተይ። ኣንቲ እቲ መርዓይ መዓልቲ ትዝክርዮ እንዲኺ? እወ። እወ እሞ፣ ሽዑ እንዳሳዕሳዕናሲ ያበርሀ 100 ቅርሺ ሸሊሙኒ ነይሩ እሞ ወዲቓትኒ። ካብኡስ እታ ሓማትኪ ኣልዒላታ ኢሎምኒ። ስለዚ እታ 100 ቅርሸይስ በጃኺ ክትመልስለይ ደሊ ነይረ ሓማተይ መዓረይ። ውይ፣ ውይ፣ ወለድ ተፋሕ ኢላ። ኣንታ እንታይ ጥዒና ይነበርካ ኣንታ ዝወደይ? ኣንቲ እንታይ ክትዒ ደኣ፣ እንታይ ሕምምቲ ቆልዓ ሂብክኒ እንታይ ክትዒ? ዋ፣ ንሳ ክንዲ ድባ ኮይና ኣነ ኣብዚ ቆቢዕ ምስማር መሲለ እኒኹ። ቆቢዕ መስማር። ዋ፣ ትመልስያ ተኾይንኪ ምለስያ እታ 100 ቅርሺ። ኣዚኣ ኣለ ብሕጊ ክንፈትሖ ኢና በጃኺ። ዋ፣ ጸግምና እኮ ብስሩ። ሓዳር ምስ መረረካ። Random video I found in internet. أنا أبغى هذا كيف؟ እዞም ኣዕራብ ከም ናይ ዓረብ ፕራንክ ርኢ ይፈልጥ እየ። እዞም ኣዕራብ ነንሕዶም ዝገብርዎ ፕራንክ። أنا أبغى هذا كيف؟ ተሳኢልካ ናይ ሕማም እዩ። ኣብ መወዳእታ ከኣ እስኪ ሓደ ኣገራሚ ነገር ክነግረኩም ብዛዕባ እዛ ትርእይዋ ዘለኹም ሓፍትና ዝምልከት እዩ። ኢትዮጵያዊት እያ። ን16 ዓመት ብዘይ ዝኾነ ይኹን መግቢ ወይ እውን ድስተ ማለት እዩ፣ ብዘይ ዝኾነ ይኹን ዝብላዕ ድስተ ን16 ዓመት ዝጸንሐት እንኮ ሰብ እያ። ብዓለም ደረጃ ወርልድ ጊነስ ሪከርድ ዝሰበረት እንኮ ሰብ እያ ማለት እዩ። ኢትዮጵያዊት እያ፣ ኣብ ኢትዮጵያ ኢኻ ትነብር። This woman claims she has not eaten or drunk anything in 16 years. Due to her strange fast, 26-year-old Muluwork Amba also doesn't need to urinate or defecate. The mother of one says her unusual condition is ከም ትሪእዋ ዘለኹም ኣደ ሓደ ቆልዓ እያ። ከምቲ ኩሉ ሰብ ዝነብሮ ኖርማል ተራ ምንባር እዩ ዘለዋ፣ ወይ ከዓ ዝኾነ ይኹን ኣብ ህይወታ ዝኾነ ይኹን ጽልዋ ዘምጸላ የሎን። ክሳብ እዚ ሕጂ እዋን 16 ዓመት ግን ኣይበልዐትን ኣሰተየትን ሽንቲ ቤት ዝበሃል እውን ኣይተጠቀመትን ማለት እዩ። the work of God. According to Guinness World Records, the longest time someone has lasted without either food or water is 18 days. However, alleged medical tests noted her in perfect health. ከም ዝፍለጥ ን18 መዓልቲ እቲ ዝነውሐ ክሳብ እዚ ሕጂ እዋን ተመዝጊቡ ዘሎ ሓደ ሰብ ከይበልዐ ከይሰተየ ዝጸንሓሉ 18 መዓልቲ ምዃኑ ቅድሚ ሕጂ ዝተመዝገበ እዩ ማለት እዩ። እዛ ትሪእዋ ዘለኹም ሓፍትና ግን ን16 ዓመት ብዘይ ዝኾነ ይኹን ድብላዕ ድስተ ን16 ዓመት ዝጸንሐት እያ ማለት እዩ። ብሕክምና፣ ብኩሉ ዓይነት ሕክምና ተመርሚሩ። Doctors in Dubai examined her body and confirmed there are no traces of food in her stomach. ብመንግስቲ ደረጃ እውን ክሳብ ዱባይ ከይዳ ነይራ ንሕክምና ማለት እዩ። ኣብ ከብዳ ዝኾነ ይኹን ናይ ዝተመገበቶ ወይ እውን ኣብ ነዊሕ እዋናት ከም ዘይተመገበት ከም ዘርኢ እውን ብሕክምና ደረጃ እውን ተረጋጊጹ ነይሩ እዩ ማለት እዩ። ኣብዚ ሕጂ እዋን ብዙሓት በጻሕቲ ናብኣ ናብቲ ዘላቶ ኣብ ኢትዮጵያ እዩ፣ ካብ ኣዲስ ኣበባ ወጻኢ ብገጠር እያ ትቕመጥ። ስለዚ ናብቲ ዘላቶ ብዙሓት በጻሕቲ እዮም ዝመጹ ነዚኣ ንኽርእዩ ማለት እዩ። ብዙሓት ሰባት እውን በዚ ቪድዮ ሰሪሖም ቅድሚ ሕጂ ዝሓለፈ ዋርሕ ኣርባዕተ ሓሙሽተ ዋርሕ ርኢኹሞ ክትኮኑ ትኽእሉ ኢኹም። ብዙሓት ሰባት በዚኣ ቪድዮ ሰሪሖም ነይሮም። እዚ ዝሪኦ ዘለና ንኣብነት ሕጂ ኣብ ዴይሊ ሜይል ዝተዘርግሐ ቪድዮ ኢና ንርኢ ዘለና። ስለዚ ን16 ዓመት ብዘይ ዝኾነ ይኹን መግብን ማይን ኣዝዩ ኣገራሚ እዩ። ከምቲ ንሳ ዝበለቶ፣ እዚ ተውህቦ ናይ ፈጣሪ እዩ ወይ ካብ ፈጣሪ ዝወሃበካ ነገር እዩ ኢላ እያ መሊሳ። ብኸመይ ከምኡ ክኸውን ክኢሉ ኢላ ምስ ተሓተተት ማለት እዩ። ስለዚ ኣዝዩ ኣገራሚ እዩ። እዚ ብፈጣሪ ዝተዋሃበ ነገር እዩ ደኣ እምበር ካልእ ብልሓት የብሉን ማለት እዩ። ስለዚ ብዛዕባ እዚ እንታይ ትብሉ? ኣብ ኮመንት ክጽበየኩም እየ። ስለዚ ጋስ ናይ ሎማዓንቲ ቪድዮ ዝመስል ነይሩ። ሓደ ሽሕር ኪንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ፒስ።